ዓለም ስፖርት ክቡራት ተኸታተልቲ ቀጽልና ሓጸርቲ ዜናታት ስፖርት ከነቕርበልኩም ኢና ሰናይ ምክትታል ሊቨርፑል ንዴቪድ አላባ ክትከስሮ ከም ትኽእል ተገሊጹ እንግሊዛዊት ክለብ ሊቨርፑል ንኣጥቃዓይ ጀርመናዊ ክለብ ባየር ሙኒክ ዴቪድ አላባ ኣብ ወርሒ ጥሪ ኣብ ዝኽፈት መስርሕ ምስጋር ተጻወቲ ኣብ ምፍራሙ ክትከስሮ ከም ትኽእል ተሓቢሩ ሻምፒዮን ፕሪምየር ሊግ 2020 ዝኾነት ሊቨርፑል ነቲ ወዲ 28 ዓመት ኦስትሪያዊ ተኸላኻላይ ንምፍራም ልዑል ድሌት ኣሕዲራ እኳ እንተላ ብርክት ዝበላ ክለባት ግና ምስ ተጻዋታይ ኣብ ዝርርብ ከኣትዋ ስለ ዝኽእላ በተሓደ ወኒናቶ ዘላ ባየር ሙኒክን ውዕሉ ከተነዋሕሉ ስለ ትኽእል በተኻልእ ነታ ሰሜናዊት ምዕራብ ዓዲ እንግሊዝ ዝኾነት ክለብ ክሰልጣ ከም ዘይኽእልን ማዕከና ዜና ጀርመን ዝገልጻ ዘለዋ ጀርመናዊት መጽሔት ቢልድ ንመጽሔት ሚረር ናይ ዓዲ እንግሊዝ ብምጥቃስ ኣብ ዘስፈረቶ ጽሑፍ አላባ ምስ ባየር ሙኒክ ዘጽንሖ ውዕል ኣብ መወዳእታ ዓመተ ስፖርት 2021 ከም ዘኽትም ጠቂሳ ብርክት ዝበላ ክለባት ዓዲ እንግሊዝ ኣብ ልዕሊ ተጻዋታይ ዓይነን ኣውዲቐን ከም ዘለዋ ሓቢራ እታ መጽሔት ኣስዒባ ሻምፒዮን ቡንደስሊጋ 2020 ባየር ሙኒክ ነቲ ተጻዋታይ ኣብ ወርሒ ጥሪ ክትሸጦ ቅርብቲ ከም ዘየላን ክሳብ ናይዚ ወቅቲ እዚ ግጥማት ዝዛዘም ምስኣኽ ተጽንሖ ምዃናን ገሊጻ ብድሕሪዚ እውን እታ ጀርመናዊት ክለብ ነቲ ተጻዋታይ ውዕሉ ከተናወሕሉ ትኽእል ያዝብል ወረ ስለ ዘሎ ኣብ ተጻዋታይ ሓያል ድሌት ኣሕዲራ ዘላ ሊቨርፑል ክትከስሮ ክትግደድ ምዃና ኣረዲኣ ኣብ ክራማት 2008 ምስ ባየር ሙኒክ ዝተጸምበረ ዴቪድ አላባ ምስታ ክለብ ኣብ ዝተሰለፈሉ 11 ናይ ጸወታ ወቅትታት ካብቶም ቀንዲ ተጠመቲ ተጻወቲ ምንባሩ ይሕበር ኣብ ውሽጢ ዝተጠቕሰ ዓመታት ምስ ባየር ሙኒክ ተሰሊፉ 9 ግዜ ሻምፒዮን ቡንደስሊጋ ዝተዓወተን ክልተ ጽዋዕ ሻምፒዮንስ ሊግ ኤውሮፓ ዝሰፍሰፈን አላባ ኣብታ ብሬድስ ትጽዋዕ ሊቨርፑል ተዳ ተሰጋጊሩ ኣብ ምሕያል መስመር ምክልኻል ታጋንታ ልዑል ተራ ክጻወት ከም ዝኽእል ይግለጽ እዚ ከም ዚልን ከሎ ሊቨርፑል ኣብ ልዕሊ ወዲ 20 ዓመት ሆላንዳዊ ተኸላኻላይ ክለብ አያክስ ፔር ሱቸርስን ኣብ ልዕሊ ተኸላኻላይ ጀርመናዊት ክለብ ሻልክን ኦዛን ካባን ተገዳስነት ሓዲራ ከም ዘላ ተሓቢሩ ኢጣልያዊት ክለብ አያክስ ነቲ ምስኣ ዘጽንሖ ውዕል ንኽዛዘም ጌና 2 ዓመት ተሪፍዎ ዘሎ ሱቸርስ ብከባቢ 27 ሚልዮን ፓውንድ ዋጋያ ናብ ሊቨርፑል ክትሸጦ ትመጣጠር ዘላ ክልተ ኣብ መስመር ምክልኻል ዝስለፉ ተጻወታ ብዘጋጠሞም ከቢድ መጉዳእቲ ነዊሕ እዋን ካብ ጸወታ ርሒቖማ ዘለዉ ሊቨርፑል ዓቕሚ ምክልኻላ ንምድልዳልያ ነቶም ተኸላኸልቲ ኣብ ዓይና ኣትያቶም ዘላ ሆላንዳዊ ተኸላኻላይ ወዲ 29 ዓመት ቪርጃን ቫን ዳይን እንግሊዛዊ ተኸላኻላይ ወዲ 23 ዓመት ጆ ጎመዝን ብዘጋጠሞም መጉዳእቲ ንነዊሕ እዋን ካብ ጸወታ ርሒቖም ካብ ዘለዉ ተጻወቲ ሊቨርፑል እዮም ማን ዩናይትድ ንሮናልዶ ንምፍራም ዝርርብ ትጅምር ማንቸስተር ዩናይትድ ንክርስቲያኖ ሮናልዶ ካብ ጁቬንቱስ ንምፍራም ምስ ሓለፍቲ እታ ክለብ ዝርርባት ጀሚራ ከም ዘላ ተሓቢሩ بمسرت حبريتا مزيهت ESPN أرجنتينا مانشستر يونايتد نتكوخب تتصاوتاي دقيما ناب ميدا الترافولد نممصا تخولاتات تنادي خمزلا تغليصو كاب مان يونايتد كاب زوص درو 11 عامت اقصير زلو رونالدو من جوفنتوس صبو كم زيلن كوصون كم زدلن بتداغاغامي كغلص صنيحيو شامبيونز سيريا ايطاليا 2020 زخونه جوفنتوسون نتي 6 غزي شلمات بالون دي اور استعوته ناي عالمنا بلوز تتصاوتاي ابزمص كرامات نخدشوتو تخولاتات تنادي خمزلان تتصاوتاي نخوص ديلت مزحدرون كم زي تقاومن حبيرالا اب كرامات 2018 كاب ريال مدريد ب 100 مليون باوند ناب جوفنتوس تسغاغره ود 35 عامت رونالدو نعامت 28 مليون باوند مهيانا تخفليو مستغانتا زصاوت زلو نتا كلب بسنكي اغاطيمو زلو قطباو قلولاو اكبيد مواطر زركبو اسلطانن حلفتن جوفنتوس دما نتوعلو كزازم جينا 2 عامت تريفو زلو رونالدو كنزا اكل متن مهيانا خفلو كصاوتو سلازيدليوم ناب عداغا خوددو مديبم زلو بزي كازي عرموشش فرنساويت كلب PSG ون اب كرامات 2021 اب زخفت مسرح مسغار تصاوتي انتناي قدمات ريال مدريد زنبره كريستيانو رونالدو كتفرمو ركبات تقبر كم زلا يقلص الله اذا منغو تنكلت عبيت كلبات اوروبا حيال متللاخ
ዝፈጥር ክኸውን ከም ዝኽእል ይሕበር ሮናልዶ ኣብ ማን ዩናይትድ ኣብ ጸንሓለን 6 ናይ ጸወታ ወቕቲ ኣብ ዝተሳተፈለን 292 ግጥማት 118 ሾቶታት ብምዝጋቡ ዓለማዊ ክብረ ወሰን ሒዙ ኣብ 2009 ናብ ሪያል ማድሪድ ከም ዝተሰጋገረ ጸብጻባት ስፖርት ይሕብሩ ብተወሳኺ እቲ ኮኸብ ተጻዋታይ ኣብ አልትራፎልድ ኣብ ዝተጻወተለን ዓመታት 3 ሻምፒዮንስ ፕሪሚየር ሊግ 1 ሻምፒዮን ኤውሮጳ 1 ዋንጫ ኤፍኤን 3 ዋናጭ ሊግን ክዕወት ክኢሉ እዩ ማን ዩናይትድ ድማ ድሕሪ ሮናልዶ ምውፁ ሓንቲ ዋንጫ ሊግ ኤውሮጳን ሓንቲ ዋንጫ ሊግን ጥራያ ክትዕወት ክኢላ نيمار نبارسلونا 44 مليون يورو كتكفلو يحطا كخوبات قعي كلب بي اس جي برازيلاو نيمار نايقدم غانتو زنبرت بارسلونا 44 مليون يورو كتكفلو زطلب كسي ابيت فرد اسبانيا مسريتو كمزلو غازيت اماركا حبيرا اتي 44 مليون يورو تتصاوتاي مس بارسلونا زاتو وعل كناوح دحر مسممعو بتا كلب كوهابو زغبو زنبر مقشش وي موسا خن زنبريم طبقاتات ناي تتصاوتاي زحبر زلو الزينازي زغاوح زلو بارسلونا نتي ود 28 عامات قعي بيغا كفيله زبلوتو 10 مليون يورو كملسلا ابسومنزي ابيت فردي كاتالونيا كسيد حلم مسراتايو نيمار بزي كازي اب ستاديوم نو كامب زاتو وعل افيسو ناب كال غانتا بمخادو لبارسلونا 6.7 مليون يورو كخفلا اب 2017 ببيت فرد اسبانيا نستوهبو بين يغباي كم زحاتتلو غازيت اماركات حبر اتي ابال هاغراويت غانتا برازيل زخونه وحله تጻوتاي مس بارسلونا خساب 2021 كتصاوت امسايا ودما مقشش كوهابو زخلو حدش وعل اب 2016 مستا غانتا دهر مختامو اب 2017 حندبت نتوعل سريزو نا فرنساويت كلب بي اس جي كم زخدايو زغلط كابشعو جميرو دما مس بارسلونا اب ديق زبله كركر كم زعتو يحبر نيمار قدمي اب 2017 كبروسن بسبر متن غنزب مالت 263 مليون دولار ناب كلب بي اس جي مسغغارو مس بارسلونا نا 4 عامات كم تصاوتن بدمر 68 شتات بسمو 5 قصرن ينغر እዚ ከምዚ ኢሉ እንከሎ ነይማር አጋጢሞ ብዘሎ መጉዳእቲ ኣብቲ ብራዚል ዝመጽእ ሰሙን አንጻር ኡሩጓይ የተካይዶ ግጥም መጻሪ ዋንጫ ዓለም ከምዘ ይሳተፍ ተፈሊጥሎ ተጻዋታይ ባርሴሎና ነበር አሌክስ ሶንግ ምስ ሓንቲ ናይ ጅቡቲ ክለብ ይጻወት بلوت أكفافالاي برشلونة زنبرة كاميروناوي أليكس سونغ أبز أوان مس حانتي AS أرتا سولار 7 استباحلت كلبنا جيبوتي يتصاوت كم زلو تحبيرو إزي مس ليونيل ميسي ناتتصاوتي أب برشلونة دميقو زنبرة تتصاوتاي نبتا وانج هاجرات أفريقيا يكون وانج عالم ترى زيت فلت نيشتي مبرق أفريقيا وتهاجر كيدو كتصاوت ممرازو نبزحت وجنات كيجر ما أي طرفن سونغ مس سويسرلانداويت كلب سيون زنبرة وعلد حرم بقعيو مزانا جيبوتي كلب نخلت عمت كتصاوت كتامن بيرزلو إزي انتلاي مس أرسنال نحايا لعمتات تتصاوته ود 33 عام مكورا كفافالاي بخندي متن واغا مسزاكله كتصاوت كم استسامعي استهوب حبريتا يلن انتخونه ممصا سونغ ناب جيبوتي نخص اجري جيبوتي نطبه مقيرو كخونيو كتبل اتا كلب مغلصي اوصي الله سونغ بوغونو نكلبات اوروبا طنطينو نابتان اشتو مبرق افريقاويت كلب كمرح زغددو مخنيات كغلص انكلو ابتا هاجر زلو تصاوتي كاباي بزح ነገር كمهارو كم زخولو سلازا امنكيه ناقو اقنعي اذ وسيده زلو خمرጫ ام معبالخ حس اجري جيبوتي اجام كهلواني زغبر عدليو كبل تزاريبو سويسرلانداويت كلب سيون بمخنيات علماو لبدا كورونا فيروس كبيد فينانساوي قلولا مس اغاطما نا أليكس سونغ مهايو كتنكيولو ام مغابيت 2020 حتو اقرباتو نيرا انتخونه اتتصاوتاي نت حتو سلازنصغو بونو بو كم زباررتو يحبر ناي أرسنال رونالدو كم مسبر تكحاو قريبو بوزحات كيلاتات سبورت نشتي رونالدو ناتباهله صواع ولدو كوخب اتقعي أرسنال غابرييل مارتينيلي اغاطمو خابزلو مسبرتي كحاو تقاريبو خمزلو اتا كلب حبيرا اتي ودي 19 عامت برازيلاو تصاوتاي زحلفه سنه اب وان لممد اب صغماي بركوب زغاطمو كبيد مغداتيو كاب صوتا خله تگديدو كم سعبينو أرسنال امسمر متقعتي ابي حغاف سلا زغاطما ابزنا 2020 حدن غطمات بريمير ليج انجليز تدغغام سعرت قمصالا
እታ ሰሜን ሎንዶናዊት ጋንታ ኣብ ውሽጢ ዝሓለፈ 22 ዓመታት ሸቶ ኣብ ምዝጋብ እቲ ዝኸፍአ ድኽመታት ተርኢ ከም ዘላዮም ብዙሓት ተንተንቲ ስፖርት ዓዲ እንግሊዝ ዝገልጹ ዘለዉ ኣርሰናል ናይዚ ዓመት ፀወታ ፕሪምየር ሊግ ካብ ዝጅምር 9 ሸቶታት ጥራይ ከተመዝግብ ክኢላ ዘላ ዓይኒ ኣርሰናል ዝኾነ ጋቦናዊ ፔሬ ኤሜሪክ አቡሜያንግ ካብታ ጋንቱ ፋልሜይቲ ፀወታ ዘካየደትላ መዓልቲ ንድሓር ኩዕሶ ተቐቢሉ ምስ ሰኪዐት ከራኽብ ኣይከኣለን ዘሎ ናይ ማእከል ኣጥቃዕቱ ዝኾኑ አሌክሳንደር ላካዜተን ኤዲ ንኬቲያን ውን ኣብ ፕሪምየር ሊግ ኣመዝግቦሞ ዘለዉ ብዙሕ ሸቶታት ናይ ክልቲኦም 4 ጥራዩ ይኹን እምበር ምሕዋይ ናይ ጋብርኤል ማርቲኔሊ ነቲ ኣብ ከቢድ መዋጥር ኣትዩ ዝርከብ ኣሰልጣኒኣ ሚኬል ኣርቴታ ዓብይ እፎይታ ክፈጥረሉ ከም ዝኽእል ዝሕበር ዘሎ ማርቲኔሊ ዝተኻየደሉ ሕክምናዊ መጥባሕቲ ዕውት ብምንባሩ ሓዊዩ ናብ ሜዳ ኣብ ዝመለሰሉ ደረጃ ከበፅሕ ናይ ቁሩብ መዓልታት ግዜ ጥራይ ተርፊዎ ከም ዘሎ መርበብ ሓበሬታ ኣርሰናል ኣመልኪቱ በዚ ድማ ዓመተ 2020 ቅድሚ ምዝዛማ ናብ ሜዳ ክወርድ ምዃኑ ወሲኹ ሓቢሩ ማርቲኔሊ ኣብ ዝሓለፈ ዓመተ ስፖርት ንኣርሰናል 10 ሸቶታት ዘቁፀረላ ኮይኑ ቅዲ ኣጻውቱን ዝጥቀመሉ ናይ መጥቃዕቲ ታክቲክን ንብራዚላዊ ኮኸብ ኣጥቃዓይ ነበር ሮናልዶ ከም ዘመሳሰሎ ይግለጽ በዚ ከዓ ኮኸብ ብራዚላዊ ኣጥቃዓይ ዝነበረ ሮናልዲኖ ዝርከቦም ሓያለ ተጻወትን ኣፍቀርቲ ኩዕሶ እግርን ንእሽተይ ሮናልዶ እናበሉ ክገልጾ ጀሚሮም ኣለዉ ንእሽተይ ሮናልዶ እናበሉ ክገልጾ ጀሚሮም ኣለዉ ናይ መወዳእታ ዜና ስፖርት ማን ዩናይትድ ንኣሰልጣኒኣ ከም ዘይተባረሮ ኣፍሊጣ ፈጻሚ ስራሕን ምክትል ኣቦ ወንበርን ክለብ ማንቸስተር ዩናይትድ ኤድ ውድዎርድ ኣሰልጣኒታ ጋንታ ኖርዌጃዊ ኦሌ ጋነር ሶልሻየር ካብ መዝነቱ ከም ዘይባረር ኣፍሊጡ ንሱ ነዚ ዘፍልጥ ዘሎ እቲ ኣሰልጣኒ ክባረር ከም ዝኽእልን ብኣሰልጣኒ ቶተንሃም ዝነበረ ማውሪሾ ፖቾቲኖ ክትካእ ተኽእሎ ከም ዘሎን ዘመልክት ወረ ኣብ ዝናፈሰሉ ዘሎ እዋን እዩ ማን ዩናይትድ ኣብዚ ናይ ሎሚ ዓመት ፕሪምየር ሊግ ካብ 7 ግጥማት 10 ነጥቢ ጥራያ ከተባህሉ ክኢላ ዘላ በዚ ከዓ ኣብ መሳልል ፕሪምየር ሊግ ኣብ መበል 14 ተቐሚጣ ትርከብ ነዚ ውጽኢት ዝረኣዩ ብዙሓት ተንተንቲ ስፖርት ሶልሻየር ካብ መዝነቱ ክባረር ከም ዝኽእል ብተደጋጋሚ ክገልጹ ጸኒሖም እዮም ይኹን እምበር ሓለፍቲ ቦርድ ማን ዩናይትድ ኣብ ልዕሊ ሶልሻየር ገና ሙሉእ እምነትን ደገፍን ከም ዘለዎም እዩ ኤድ ውድዎርድ ገሊጹ ዘሎ ክቡራት ተኸታተልቲ ዜናታት ስፖርት ንሎሚ ዘዳለናዮ ዜናታት ስፖርት ኣብ ዝተዛዚምሎ ኣብ ዝቐጽል ብኻልእ ክሳብ ንራኸብ ሰላም